በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወራ ሐምለ ዕለት 10 ቅዱስ መስቀል መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ክህዱ ሲኤል ማዓሙቕ ወረዱ መስቀል ኃይልና እዩ ብሓይሊ መስቀሉ ይባረኸና አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ አሜን። እንኳዕ ናብ ሐዋርያ ቅዱስ ናትናኤል ዓመታዊ ናይ ዕረፍቲ በዓል ብሰላም አብጽሐኩም አብጽሐና አሜን። ቅዱስ ናትናኤል ብናይ ቤተ ክርስቲያን ትውፊት መሰረት ካብ ቅዱሳን ሐዋርያት ደንግዩ ሰማዕትነት ተቀበለ እዚ ቅዱስ ሐዋርያ እዩ። እዚ ቅዱስ ሐዋርያ ዝተወልደ ካብ እስራኤላውያን ወለዲ ጎይታና ኣብ ዝተወልደሉ ዘመን ኣከባቢ እዩ። እዚ ብኸመይ ይፍለጥ እንተበሉ ንሱ ህፃን እንከሎ ሄሮዶስ 144,000 ህፃናት ክቐትል እንከሎ ንሱ ግን ብናይ እግዚአብሔር ጥበብ ተሪፉ እዩ። ኣዲኡ ኣብ ውሽጢ ዘንቢል ጌራ ኣብ ትሕቲ ገረብ በለስ ኣቕሚጣቶ ተሓቢኣ ተጥብዎ ነበረት። ነዚ ሐዋርያ ወለዱ ዘውፅኡሉ ስም ግን ስምዖን ክኸውን እንከሎ ጎይታናን ኣምላኽናን ኢየሱስ ክርስቶስ ድማ ናትናኤል በሎ። ብፈተውቱ ሐዋርያት ድማ ናይ ቃና ስምዖን ኣብ ቃና ገሊላ ኣከባቢ ስለ ዝዓበየ ሓደ ግዜ እውን ቀናኢ ስምዖን ይብልዎ ነበሩ። ምሁር ናይ ኦሪት ስለ ዝነበረ ዘወትር ሕጊ ንምሕላው ይቐንእ ነበረ። ኣብ ቃና ገሊላ መርዓ ዝገበረ ዶኪማስ ንቅዱስ ናትናኤል ወዲ ሓውብኡ እዩ። ንጎይታናን ኣምላኽናን ኢየሱስ ክርስቶስ ደቀ መዛሙርቱን ዶኪማስ ዝጸውዖም ሓደ ምክንያት ብኸምዚ እዩ። ቅዱስ ናትናኤል ንኦሪት ካብ ገማልያል ተማሂሩ ኣብ ትሕቲ በለስ ኮፍ ኢሉ ይትክዝ ነበረ እሞ መሲሕ እንታይ ደኣ ደንጊኻ እንዳበለ ይትክዝ ነበረ። መእምረ ህቡኣት ኣምላኽና ክርስቶስ ድማ ነዚ ፈሊጡ ብፊልጶስ ገይሩ ጸውዖ። ናትናኤል ንግዚኡ ተኸራኺርዎ ነበረ። ድሕሪኡ ግን ናይ ጎይታና ማንነት ኣብ ውሽጢ ደቃይቕ ተረዲኡ ኣመነ። ጎይታና ድማ ክድዓት ሽንገላ ኣብ ውሽጢ ልቡ ዘይብሉ ንጹህ እስራኤላዊ ክብል ኣመስገኖ። ሐዋርያ ቅዱስ ናትናኤል ኣብ ትሕቲ እግሪ ጎይታና ኮይኑ ምስጢረ መንግስተ ሰማያትን ተማሂሩ ብጸጋ መንፈስ ቅዱስ እውን ሰቢኹ ሰኺሩ ንብዙሓት ኣህዛብ ካብ ጸልማት ጣዖት ኣምልኾ ናብ ብርሃን ኣሚነ ክርስቶስ መለሰ። ብጣዕሚ ብዙሕ መከራ እውን ተቐበለ። ንጎይታና ሓው ዝተባሃለ ቅዱስ ያዕቆብ ብኣይሁድ ምስ ተቐተለ ቅዱስ ናትናኤል ናይ ኢየሩሳሌም መበል ካልኣይ ኤጲስቆጶስ ኮይኑ ኣገልገለ። ካብ ኣይሁድ እውን ብዙሕ መከራ በጽሖ። ኣብ መጨረሻ ድማ በዛ ዕለት ብሰማዕትነት ሓለፈ እሞ ኣብ ገድሊ ሐዋርያት ከም ዝተጠቕሰ እዚ ቅዱስ ሰማዕትነት ዝተቐበለ ኣብ 150 ዓመቱ እዩ። እዚ ማለት ድማ ካብ ሐዋርያት ኣቦታት ኣብ መጨረሽታ ዘዕረፈ ንሱ እዩ የብል። ኣርኬ ድማ ሰላም ለከ ናትናኤል ዘቃና እስራኤላዊ ንጹህ ሕልና ሐዋርያ ሓዲስ ሰናይ ርስእና በረከተከ ከኣው ለህዝብከ መንገለ ይትፈቀድ ቀና ከመ ዝናማተ ይክኡ ደመና ይብል። በረከት ናይ ቅዱስ ናትናኤል ይሕደረና አሜን። ከምኡውን ቅዱስ ከላዲያኖስ በዛ መዓልቲ እውን ነቦታት ሊቃነ ጳጳሳት መበል ተሻዓይ ዝኾነ ናይ እስክንድርያ ሊቀ ጳጳሳት ቅዱስ ከላዲያኖስ ኣዕረፈ። እዚ ቅዱስ ድማ ኣብ ናይ ወንጌላዊ ቅዱስ ማርቆስ መንበር ን14 ዓመት ንምእመናን እንዳሓለወ ድሕሪ ምጽናሑ ብሰላም ዓረፈ። ንእግዚአብሔር ኣምላኽና ምስጋና ይኹን፣ ንዓና እውን ብጸሎቱ ይምሓረና፣ በረከቱ እውን ምሳና ንዘለዓለም ትንበር አሜን። ኣርኬ ድማ ከምዚ ይብል። ሰላም ለከላዲያኖስ ዘህሉቅ ሲመቱ ብህልቁ ጳጳሳት ተሰዓቱ ዘበምግባሩ ሰናይ ወዓቢ ሃይማኖቱ እግዚአብሔር ኣዕረፎ እምቅኔ ዓለም ዝንቱ ሃበይ ጸንሖ ድልወ በሰማይ እሴቱ ይብል። በረከቱ ይሕደረና። ከምኡውን ኣባ
بسندا كمون بذا معلتي عبي أبا بسندا يذكر أبا بسندا أب زمنه صادقان أب وشط مدرة جبسي أب زنبرو عبيتي أبوتات حدا إيو كاب زنبرو عبيتي صادقانات أبوتات حدا إيو نزي قدوس كاب صنعات قدلو استلعالة ملائختي بطعمي فتوو نبرو أنا كشكمكا እንዳበሉ ይሻምሉ ነበሩ በተራ እውን ተሸኪመሞ ይውዕሉ ነበሩ ንሱ ድማ ንበርካታ ዓመታት ኣብ ማይ ዝመልኦ ጉድጓድ ኣትዩ ይጽሊ ነበረ ከም እሳት ኣብ ዝባላዕ ቆራሪ ኣትዩ ድማ ምጽላዩ ናይ ፈጣሪኡ ሕማማት ንምስታፍን ንሓጣን ምሕረት ምእንቲ ክልምንን እዩ ኩሉ ግዜ ኣብ ታሽዓይ ሰዓት መላእኽቲ ተኣኪቦም መጺኦም ببرهان سرقلا يشكموه كاب مريت دما تشعت كندي حاف يبلو نبرو دحر وزح ناي تقادلو عمتات دما بذا معالتزيا عارفو نفت أريو كدا اكزابير بناي قدوس ناتنائل عمالادنات نهاجرنا كاب طفاءات نهزبا دما كاب مغزفتي سورنا كاب هاوريان كاب صادق أبا بسندان بركة يكفلنا آمين حملي عسرت زقبرو حمتاونا قدسان بعلات دما قدوس ناتنائيل هاوريا كنائي سمعون أبا عبي أبا بسندات صادق أبا كلاديانوس ليكا باباسات ورحاوي بعلات دما عبي قدوس قسطنطينوس قدوس نيكولاوس زهاجر ميرا أبونا ملكا كريستوس قدوس يعقوب هاوريا ولد الفيوس قدوس إلاني نجست قدوس إزا مسكال ناتنائيل دما أبي تفلتني بلو قويتا إيسوس كا فيليبوس كيت أوعكا أب تحتي بلس كاللخا رئيكا إلو ملسلو ناتنائيل دما ربي نسخا ود أملاقيخا نسخا نقوس إسرائيليخا إلو ملسلو قويتا إيسوس دما أب تحتي بلس رئيكا سلزبالكو خادو آمينكا كابزي زعب نجر كترئيخا إلو ملسلو يوحنس معراف حدا كاب فقدي كاب 48 كساب 51 نرخبو بركة قدسان مسكلاتنا يكون ناعلة 10 سنكسار أبزي ودا أمين حجر ما ناعلة 11 سنكسار نجمر أمين بسم سلاسي بسم آب وولد ومنفس قدوس أحدو أملاك آمين حملة 11 انقعنا بصادقن سماعتن قدوس يوحنس عمتاوي نعرفتي بعل بسلام أبصحكم أبصحنا آمين قدوس يوحنس صادق وسماعت قدوس يوحنس أبز قدم زمن كابز نبرو حبيتي أبوتات حدك خونن كلو هاجر دما مولادو مرباس تبهال ولدو نግዚአብሔር ዝፈቱ ምጽዋት ዘዘውትሩን ኣብ ጽቡቕ ጎደና ዝነብሩን ነበሩ ነገር ግን ቆልዓ ብምስኣኖም ምኽንያት ፈጺሞም ይሓዝኑን ይጽልዩን ነበሩ ብፍላይ ድማ ኣብ መጥምቀ ዮሐንስ ፍሉይ ፍቕሪ ስለዝነበሮም ይዝክሩ ብስሙ እውን ይምሕፀኑ ስለዝነበሩ መጥምቁ ዮሐንስ ሰምዖም ናብ ፈጣሪ እውን ልማንኦም ብምብጻሑ መልክዑ ምስ ደም ግባት ዝተሓባበረሉ ሰናይ ቆልዓ ወለዱ ብጣዕሚ ደስ ስለ ዝበሎም ኣብቲ ኣከባቢ ናይ መጥምቁ ቅዱስ ዮሐንስ ቤተ ክርስቲያን ብገንዘቦም ሃነጹ ነቲ ህፃን ድማ ብናይ መጥምቁ ስም ዮሐንስ በልዎ ጻድቅ ቅዱስ ዮሐንስ ገና ካብ ብንእስነቱ ጀሚሩ ጸጋ እግዚአብሔር ስለዝሓደሮ ህይወቱ ጉሩም ነበረ ብህፃን ነፍሱ ይጸውምን ይሰግድን ብናይ ቁልዕነት አንደበቱ እውን ተጊሁ ይጽሊ ነበረ ወለዱ ናብ ጓስነት ኣብ ዝሰደድዎ ጊዜ እውን መፍቀሬ ነዳያን ስለዝኾነ ቁርሱን ምሳሑን ንነዳያን እንዳብልዐ ንሱ ጾሙ ይውዕል ነበረ ኣቡኡ ዝገብሮ ሰሚዑ ንምርግጋጽ ተኸተሎ እሞ ከም ዝበልዎ ድማ ኣድኡ ጋጊራ ወይ ከዓ ሰንኪታ ዝሃበቶ ውዑይ ባኒ ንነዳያን ክህብ ረኣዮ ክቐጽዖ ደልዩ ባንኻ ወይ ከዓ ምግብኻ ኣብይ ኣሎ እንተበሎ ህፃን ቅዱስ ዮሐንስ ድማ ኣብቲ ውሽጢ ኣገልገል ኣሎ ክብል መለሰሉ ወይ ከዓ ኣብ ንእሽቶ መትሓዚ ማለት እዩ ኣገልገል ክብል መለሰሉ እሞ ኣቡኡ ድማ ንምቕጻዕ ምእንቲ ክምቻወሉ ነቲ ኣገልገል እንትኸፈቶ ግን ዝረኣዮ ምእማን ኣይከኣለን ብናይ እግዚአብሔር ድንቂ ስራሕ እቲ ባኒ ውዑይ ኮይኑ ተረኽበ ኣቡኡ ድማ ናብ ቤቱ ወሲዱ ወደ ንስኻ ናይ እግዚአብሔር ስለ ዝኾንካ ንዓና ዘይኮነ
ንዑ አገልግል ኢሉ ናብ ቤተ ክርስቲያን ለኣኾ። በዚ ምክንያት ቅዱስ ዮሃንስ ኣብ 12 ዓመቱ ናብ ትምህርቲ ኣተወ። ኣብ 6 ዓመታት ድማ ብሉይ ምስ ሓዲስ ጠንቀቐ። 18 ምስ መልአ ድማ ጽቡቕ ግብሩ ስለ ዘፈተዎ ብግዲ ቅሽነት ሸምዎ። ንሱ ግን ንዝተወሰነ ግዜ ምሂሩ ዘመዱ ንዝኾነ ንዲያቆን ቅዱስ ስምዖን ኣኸቲሉ መነነ። ኣብኡ ድማ ብፍጹም ገድሊ ድሕሪ ምንባሩ ብዙሕ ተኣምራት ሰሪሑ እዩ። ሓደ ወተሃደር በዓል ሓንቲ ዓይኑ ክባረኽ ኢሉ ድንን እንተበለ ንዝዓወረት ዓይኑ ናይ ቅዱስ ዮሃንስ ልብሲ እንተተንከፈ በርሀት። ካብዚ ዝተረፈ እዚ ቅዱስ ብዙሓት ድውያን ፈዊሱ ንለምጻማት ኣድሒኑ ንኣጋንንቲ ካብ መሕደሪኦም ናብ ልዕሊ ሰብ ኣሳዲዱ እዩ። ስለዚ ሓደ መዓልቲ ናይቲ ወቕቲ ናይ አንጾኪያ ንጉስ ናይ ቅዱስ ዮሃንስ ዜና ይሰምዕ እሞ ጓሉ ድማ ኣጋንንቲ ሓዲሮማ ኣብ ስቃይ ስለ ዝነበረት ዘድሕና ኣይተረኽበን። እቲ ንጉስ ነዚ ጻድቅ ኣምጾለ ኢሉ መልእኽተኛ እንተለኣኸ ቅዱስ ዮሃንስ ደመና ጠቒሱ ኣብ ልዕሊኡ ተጻዒኑ ከተፍ ኢሉ ወይ ከዓ ቀልጢፉ መጸ። እቲ ንጉስ ርእይዎ ሰንበደ። ኣባ ዮሃንስ ግን ንዓይኒ ሓጢኣተኛ ዝኾንኩ ሰብ ንምንታይ ኢኻ ደሊኻኒ ኢሉ ነታ ዝሓመመት ኣጸዋዓ እሞ እዚ ጻድቅ ኢዱ ኣልዒሉ ናብ ፈጣሪኡ እንተጸለየ ኣብታ ጎርዞ ዝሓደረ ሰይጣን እቶም ህዝቢ እንዳረኣይዎ ካብ ከብዳ ብናይ ገበል ኣምሳል ወፂኡ ከደ። እቲ ንጉስ ስለ ዝተገበረሉ ውዕለታ ንቅዱስ ዮሃንስ ወርቅን ብርን ብዙሕ ሽልማት እውን ኣቕረበ። ኣቦና ከምዚ ዓይነት ነገር ስለ ዘይፈቱ እምቢ ኣይወስድን በለ። ቅዱስ ዮሃንስ ክኸይድ ኢሉ እንክትንስእ ድማ ንጉስ ኣቦይ ፈቴካ ኣለኹሞ ኣይትኸይድ ኢሉ ናብ ልብሱ ዘፈር ጫፍ ሓዞ። ብቕጽበት ግን ደመና መጺኣ ነጺቓ ወሰደቶ። ናይ ቀሚሱ ቁራጽ ድማ ኣብ ናይ ንጉስ ኢድ ተረፈት። ንሱ ድማ ቤተ ክርስቲያን ይህኒጹ ነታ ዝተባረኸት ጨርቂ ድማ ብኽብሪ ኣንበራ። ንቅዱስ ዮሃንስን ንቅዱስ ስምዖንን ደቀ መዝሙሩ ድሕሪ ብዙሕ ናይ ተጋድሎ ዓመታት ካልእ ክብሪ መጸሎም። ንክርስቶስ ክሓዱ ንጣዖት ስገዱ ዝብል ንጉስ ብምትንሳኡ ድማ ከይዶም ብናይ ጎይታና ስም መስከሩ እሞ ብገድሊ ኣብ ዝተጠቕሰ ነፍሶም ግርፋትን እሳትን ተዓገሱ። በዛ መዓልቲ ድማ ክሳዶም ተቆሪጾም ብሰማዕትነት ዓረፉ። ጎይታናን ኣምላኽናን ኢየሱስ ክርስቶስ ብልማኖኦም ይምሓረና ካብ በረከቶም እውን ይዓድለና ኣሜን። ሐምሌ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ዮሃንስ ሰማዕት ወጻድቅ፣ ቅዱስ ስምዖን ደቀ መዝሙሩ፣ ኣባ ኢሳያስ ዘገዳመ አስቄጥስ፣ ኣባ ገብርኤል ሊቀ ጳጳሳት። ወርሓዊ በዓላት ቅዱስ ያሬድ ካህን፣ ቅዱስ ፋሲለደስ ሰማዕት፣ ንጹሃን ኢያቄምን ሃናን፣ አቡነ ሃራ ድንግል ጻድቅ፣ ማር ገላውዲዮስ ሰማዕት። በረከቶም ይሕደረና። ከድኩም ድማ መንግስተ ሰማያት ቀሪባ እያ እናበልኩም ስበኹ። ሕሙማት ኣሕውዩ፣ ምውታት ኣተንስኡ፣ ለምጻማት አንጽኡ፣ ኣጋንንቲ ኣውጽኡ። ብነጻ ተቐቢልኩም ኢኹም እሞ ብነጻ ሃቡ። ኣብ ሕሽኩልኩም ወርቂ ኣብ ኢድኩም ወርቂ ብሩር ገንዘብ ኣስራዚ ኣይተሓዙ። ከምኡ ድማ ስንቂ ንመንገዲ ክልተ ክዳን ኣሳእን በትሪ ኣይተሓዙ። ከመይ ንሰራሕተኛ ምግቡ ይግቦ እዩ እሞ ይብል ማቴዎስ 10 ፍቕዲ 7 ማቴዎስ 10 ከዓ ፍቕዲ 7 ይብለና ብግዕዝ ብትግርኛ ክነብብ ንኽእል ማለት እዩ። በረከቶም ይሕደረና ኣሜን። ናይ ዕለት 11 ሐምሌ ኣብዚ ይውዳእ ማለት እዩ። በረከቶም ይሕደረና ኣሜን። በረከት ናይ ኩሎም ቅዱሳና መስኩላትና ይወዓል ኣሜን። ናይ 12 ሐምሌ ድማ በዚ ሕጂ ንቕጽል። በረከት ረድኤት ናይ ቅዱስ ሚካኤል ሊቀ መላእክት መስኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ ኣሜን። ሐምሌ 12 እንኳዕ ናብ ቅዱስ ሚካኤል ሊቀ መላእክት ናይ ተኣምር በዓሉ ናብ ሰማዕት ኣባሆር ዓመታዊ ናይ ዕረፍቲ በዓልን ብሰላም ኣብጽሕና ኣሜን። ተኣምር ቅዱስ ሚካኤል ቅዱስ መጽሓፍ ከም ዝነገረና በዛ ዕለት መላእክቲ ኩሎም ሓለቃኦም ንቅዱሳን እውን ረዳኢ ዝኾነ ሕያዋይ መልአኽ ቅዱስ ሚካኤል ንንጉስ ሕዝቅያስ ግሩም ብዝኾነ ተኣምር ምስ ተማልኡ ኢየሩሳሌም ኣድሓኖ። እዚ ከመይ እዩ እንተበሉ
ቅድሚናይ መድሓይናን ኣምላኽናን ኢየሱስ ክርስቶስ ልደት 700 ዓመታት ሕዝቅኤል ዝበሃል ንጉስ ኣብ ልዕሊ ኣይሁድ ነጊሱ ነበረ። ሕያወት ዳዊትን ሰሎሞንን ድሕሪ ምዕራፎም ከም ናይ ሕዝቅያስ ዝኣክል ቅኑዑን ናይ እግዚአብሔር ሰብን ኣብ እስራኤል ኣይነገሰን። እዚ ንጉስ ጣዖት ኣምልኾ ነቃቂሉ ኣጥፊኡ ነቶም ህዝቡ ንእግዚአብሔር ጥራሕ ከም ዘምልኹ ገይርዎም ነበረ። ነገር ግን ቅዱስ ሕዝቅያስ ካብ ዝነግስ ኣብ 14 ዓመተ ምህረት ናይ ኣህዛብ ናይ ኣሶር ንጉስ ሰናክሬም ብጽልኢ ተለዓሎ። ናብቲ ኣከባቢ መጺኡ ከቢቡ ኣጨነቆ። ንሰናክሬም ብኣጽዋር ብጣዕሚ ሓያል ነበረ። ከምኡውን ኣብ ልዕሊኡ ኣጽዋር ዝመዙ ካብ 185,000 ንላዕሊ ብርቱዓት ተዋጋእቲ ስለ ዝነበርዎ ሕዝቅያስ ድማ ከምዘይ ክእሎ ተረዲኡ መላእኽቲ ለኣኸሉ። ክግብረልካ እየ ዝደለኻዮ እውን ክህበካ እየ። ንሃገረይ ግን ኣይተጥፍእ፣ ንኢየሩሳሌም ኣይተቃጽል፣ ንህዝበይ እውን ኣይተቃጽል ብምባል ለመኖ። ከምኡውን ካብታ ከተማ ዝተረኸበ ወርቅን ሰልድን ኩሉ ጽዒኑ ለኣኸሉ። ሰናክሬም ግን ሰይጣን ዝሓደሮ ስለ ዝኾነ ናይ ሕዝቅያስ ልመና እምቢ ኢሉ ናይ እስራኤል ኣምላኽ ንቅዱስ ስሙ እውን ተደፋፈረ። ንሕዝቅያስ እውን ካብ ኢደይ ዘድሕነካ ምን እዩ? ንህዝቢ እውን እግዚአብሔር ዘድሕን እዩ ኢልካ ኣይተታልሎም ክብል ለኣኸሎም። ቅዱስ ሕዝቅያስ በዚ ጊዜ ናይ ፈጣሪኡ ስም ክቃለል ስለ ዝሰምዐ ፈጺሙ ሓዘነ። መልእኽተኛታት ናብ ነቢ ቅዱስ ኢሳያስ ልኢኹ ንሱ ናብ ቤተ መቕደስ ኣተወ። ኣብ ቅድሚ እግዚአብሔር ልብሱ ቀዲዱ ማቕ ለበሰ። ስለ ኢየሩሳሌምን ህዝብን ድማ ፈጺሙ ኣልቀሰ። በዚ ጊዜ እግዚአብሔር ናይ ሰናክሬም ምግድዳርን ናይ ሕዝቅያስ ልመናን ስለ ዝሰምዐ ብናይ ኢሳያስ አንደበት ከምዚ በለ፣ ስለ ባርያይ ስለ ዳዊት ነዛ ከተማ ከድሕና እየ። በዛ ለይቲ ድማ ድንቂት መልአኽ ቅዱስ ሚካኤል ካብ ሰማያት ብግርማ ወረደ። ናብ ሰናክሬም ናይ ኣጽዋር ሰፈር መጺኡ ድማ ሓንቲ ጊዜ ናይ እሳት ሰይፉ መዚዙ እንተረኣዮም ካብ ናይ ኣህዛብ ሰራዊት 180,000 ሓያላት ከም ቆጽሊ ረገፉ። ኣብ ለኪሶ ዝነበረ ሰናክሬም ንግሆ እንተተስአ ድማ እቶም ሰራዊት ኩሎም ናብ ዓስኬረን ኩምራ ተቐይሮም ጸንሕዎ። ብስምባደ ናብ ነነዌ ከይዱ ናብ ናይ ጣዖት ቤቱ ምስ ኣተወ ደቁ ኣድራማሌክን ሳራሳርን ቀተልዎ። ትዕቢተኛ ሰናክሬም ናይ ኣህዛብ መላገጽ ኮነ። ቅዱስ ሕዝቅያስ ግን ብፈጣሪኡ ስለ ዝተኣመነ ቅዱስ ሚካኤል ሞገስ ኮይንዎ ናይ ዓለም ነገስታት ኩሎም ፈርሕዎ። ቀዳማይ ነገሥት ምዕራፍ 18 ካብ ፍቕዲ 13-19 ካብ ፍቕዲ 19 ድማ ፍቕዲ 1 ንርኢ። በረከቶም ይሕደረና ኣሜን። ከምኡውን ቅዱስ ኣባሆር ሰማዕት ከምኡውን በዛ መዓልቲ እዚኣ ኣባሆር ሰማዕት ይዝከር። እዚ ቅዱስ ስርያቆስ ኣብ ትበሃል ናይ ግብፂ ኣውራጃ ተወሊዱ ዝዓበየ ገና ኣብ ንእስነቱ መኒኑ ንእግዚአብሔር ዘገልገለ ዘመነ ሰማዕታት ኣብ ዝመፀ ጊዜ እውን ኣብ ቅድሚ መኮንን ቀሪቡ ብጎይታና ኢየሱስ ክርስቶስ ስም ዝተኣመነ ካብ መኮንን ብዙሕ ስቃይ ዝበፅሖ ብዙሕ ተኣምራት ብምስራሑ ንዘሳቀዮ ዝነበረ መኮንን ሓላፊ ናብ ክርስትና መሊሱ ንሰማዕትነት ዘብቅዐ ኣቦ እዩ። ንሱ እውን ናይ ሰማዕትነት ክብሪ ብጣዕሚ ስለ ዝደለየ ናብ ካልእ ሃገር ከይዱ በዛ መዓልቲ ክሳዱ ተሰይፉ ናይ ክብሪ ኣክሊል ተጎናጸፈ። ብናይ ሃዋርያዊ ኣገልግሎቱ ዘእመኖም 127 ኣወዳትን 20 ኣዋልድን ምስኡ ሓቢሮም ተሰየፉ። እግዚአብሔር ብናይ ሊቀ መላእክት ክንፊ ንሃገርና ካብ ኣህዛብ ስውር ጾር ይሓልወና፣ ካብ ናይ ሰማዕት እውን በረከት የካፍለና የሳትፈና ኣሜን። ሓምሌ 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሕዝቅያስ ንጉስ፣ ቅዱስ ኢሳያስ ልዑለ ቃል፣ ቅዱስ ኣባሆር ሰማዕት፣ 147 ሰማዕታት ናይ ኣባሆር ማሕበር በረከቶም ይሕደረና። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቅ ንጉሰ ኢትዮጵያ፣ ቅዱስ ማቴዎስ ሐዋርያ፣ ቅዱስ ድሜጥሮስ፣ ቅዱስ ዮሐንስ አፈወርቂ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ እምነ ክርስቶስ ሰምራ፣ አቡነ ሳሙኤል ዘዋልድባ በረከቶም ይሕደረና አሜን።
أنا دما نزا كتما أزياء مئنت داويت بارياين إلى ككلا خللان كدحنان إيا كون دما بتالي تأتي ملأخ እግዚአብሔር وص أمو أب سفر أسراويان 185 شح قتله نصبحيتو أنجيهم مس تنسؤو كأ إنه كلاتهم موتات ريساتات كوينوم صنحو كالاي نجست معرف 19 فقدي 34 كنا بنخل بركة راديتنا كلهم قدسان مسكلاتنا يخن زودقة زنطبه قال كونه زي ما دما بأف قدسان تغان ملائكت تعارم لي آمين وآمين ولكلهم ملائكت السماء ومدراويان قدسان آمين أبونا زب السمايات يتقدس اسمك تمسع منجستك ويكون فقادك بكما بسماي كما هو من درسي ساينا زلال علتنا هابين يوم هدق لنا عبسانا وجقاينا كما نهناني نهدق لزعب بسرنا اتابع النقزي واستمنسوت علاتنا وبالهانم كلوكي اسم زيك يئت منجست هايلو سوات لالمانم آمين بسلام قدس جوريال مراك أوزت يا مرام سلام لك دينجر بلناتي ودينجر بسقاتي مجزاور صباح سلام لك دينجر بلناتي ودينجر بسقاتي مجزاور صباح سلام لك بروك أنت ما نسبروك فركرسكي تفسيفتي أو مريم لتتقام توداسي من تموجس من تقولوا እግዚአብሔር ምስለኪ ሳአሉ ጸልያ ፍቅር ወልቺ ኢየሱስ ክርስቶስ ከመይ እስራኤል ለና ጣዊነ ተማይ ጸነመክ ተማይ ጸነመክ ዳንቺ አሜን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን